በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርርህት ሕሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ አሜን። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ጸጋን በረኸትን ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። ሰነ 25 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዚ ለማዓንቲ 25 ሰነ ወርሓዊ በዓል ቅዱስ መርቆሬዎስን አቡነ አቢብንዩ በረኸቶም ጸሎቶም መስኩላትና ይኹን ብጸሎቶም መድኃኔዓለም ይቕር ይበለልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዝንቱ ክረምት በመዋኢልነ እንበለ ፍረ እንዘ በቆጽለ ሃሎነ ናስተበቋዐከ እግዚኦ ይኩን ጉያነ። ክረምቲ ብዝተባሃለ ብዕድሜና ፍረ ከየፍረና ብቆጽልና ኣብ ዘይጽቡቕ ስራሕ ከለና ጎይታይ ስደት ኣይተምጸልና። ቅዱስ ይሁዳ ሐዋርያ ኣብ ዘመነ ሐዋርያት ይሁዳ ተባሂሎም ዝጽውዑ ካብ ዝነበሩ ሓደ ዝኾነ ቅዱስ ወዲ አረጋዊ ቅዱስ ዮሴፍ ክኸውን እንከሎ አዲኡ ድማ ማርያም ትበሃል ነበረት። አዲኡ ምስ ሞተቶ ተሸጊሩ እኳ እንተነበረ ገና ኣብ ህፃንነቱ ድንግል ማርያም ወሲዳ ብፍጹም ጸጋ ኣዕበየቶ። ኣተዓባብያኡ ድማ ምስ ጎይታና ኣብ ሓንቲ ቤት ነበረ። ጎይታና ንዕኡን ንኣሕዋቱን ንያዕቆብን ስምዖንን ምስ 7 ኣርድእቲ ጸንበሮም። ቅዱስ ይሁዳ ኣብ ወንጌል ምስ ጎይታና ከም ዝተዘራረበ በዮሐንስ ወንጌላዊ መዝግብዎ ይርከብ። ኣብ ዮሐንስ ምዕራፍ 14 ፍቕሪ 22 ንረኽቦ። ቅዱስ ይሁዳ ኣብ ትሕቲ እግሪ ጎይታና ን3 ዓመት ተማሂሩ እዩ። መንፈስ ቅዱስ እውን ተቐቢሉ ብዙሓት ኣህጉራት እውን በጽሐ። አይሁድን አረማውያንን ናብ ክርስቶስ ምእንቲ ክምልስ ብዙሕ ድኻምን ስቃይን ብኣኮቴት ተቐበለ። ሓንቲ ሓጻር መዓልቲ ሓደ ምዕራፍ መልእኽቲ እውን ጽሒፉ እዩ። ሓጻር ደኣ ትምሰል እምበር ምስጢራ ብጣዕሚ ዝሰፍሐ እዩ። ቅዱስ ይሁዳ ድማ በዛ መዓልቲ አረማውያን ቀቲለሞ ኣብ ልዕሊ ሃዋርያነቱ ናይ ሰማዕትነቱ ካባ ደረበ። በረኸቱ ይሕደረና አሜን። ቅዱሳን ጲላጦስን አብሮቅላን መብዛሕቲና መስፍን ጲላጦስ ኣብ ውሽጢ መጽሓፍ ቅዱስ ጎይታና ንኸይስቀል ምስ አይሁድ ከም ዝተኸራኸረ ንፈልጥ ኢና። ናይ ጎይታና ሞቱ ብፍቓዱ ስለ ዝነበረ አይሁድ እምቢ ምስ በልዎ ድማ ናይ ክርስቶስ ንጽህና መስኪሩ ኢዱ ተሓጺቡ ሃቦም። ናይ ጲላጦስ ታሪኽ ግን ኣብዚ ኣይውዳእን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሞት ስዒሩ ድሕሪ ምትንሳኡ ትንሳኤኡ ብራእይ ተገሊጽሉ ንአይሁድ ተኸራኸሮም። ንሓሰውቲ ወታደራት ድማ ቀጽዖም። ኣብ መጨረሽታ ግን ብሮም ቄሳር ተጸዊዑ ካብ እስራኤል ስጋብሮም ሰቢኹ ኣብ ሮም ኣደባባይ ክሳዱ ተሰየፈ። አሜን። በረኸቱ ይሕደረና። ቅድስቲ ኣዴና አብሮቅላ ድማ ሰበይቲ ጲላጦስ ክትከውን ከላ ቁጽራ ምስ 36 ቅዱሳን አንስቲ እያ። ንጎይታና ተኸቲላ ቤታ ንሃዋርያት ኣረኪባ ንቤተ ክርስቲያን ድማ ኣብ ዘመንና ኣገልጊላ ይዕረፈት። ሎሚ ክልቲኦም ሰብኣይን ሰበይትን ቅዱሳን ይዝከሩ። ጎይታና ካብ ሃዋርያዊ ይሁዳን ካብ ጲላጦስን አብሮቅላን ጸጋ በረኸት ይዓድለና አሜን። በረኸቶም ሕደረና። ሰነ 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ይሁዳ ሐዋርያ ካብ 72 ኣርድእቲ ዝኾነ ሰማዕት ጲላጦስ መስፍን፣ ቅድስቲ አብሮቅላ ሰበይቲ ጲላጦስ፣
አባ ጴጥሮስ ሊቀ ጳጳሳት። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክላ ሐዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ዱማዲዮስ ሶርያዊ፣ አቡነ አቢብ፣ አባ ቡላ፣ ቅዱስ አባ አቡፋና ጻድቅ። አሜን። ይሁዳ ባርያ ጎይታ ኢየሱስ ክኸውን ኢየሱስ ክርስቶስ ሓውን ያዕቆብን ናብቶም ጽዋዓት ብእግዚአብሔር አቦና ፍቁራትን ንጎይታ ኢየሱስ ክርስቶስ እተሓለውን ምሕረትን ሰላምን ፍቅርን ይብዛሕኩም። አቶም ፍቅራተይ ብዛዕባ ሕብረት ምድሓና ብኩሉ ቅንኣት ክጽሕፈልኩም ምስ ደለኹ በታ ሓንሳእ ንቅዱሳን እተዋሃበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኾነኒ ይብል ይሁዳ ምዕራፍ 1 ፍቅዲ 1። አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም ይዝነብር። ዝወደቐ ዝነጠበ ቃል ኮነ ፊደል ኩሉ በአፈ ቅዱሳን ድጓር መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።